በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘላለም ንዕ ይኹኖ። ከምኡውን ነታረረተ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብሪ ብዛሃባ ጸጋ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዛሃቦም ጸጋን ብዛሃቦም ቃል ኪዳንን ከከም ማዕርጎም ክብርን ምስጋናን ንዘላለም ንዕኦም ይኹን ኣሜን። 20 ሰነ ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ ቅድስቲ እመቤታችን ቅድስቲ ድንግል ማርያም ኣዴና ዓመታዊ ህንጸተ ቤታ ህንጸተ ብሰላም ኣብጽሐኩም ኣብጽሐና። በዓለ ህንጸታ በዛ መዓልቲ ኣብ ሓዲስ ኪዳን ናይ መጀመርታ ቤተ ክርስቲያን ብናይ ኣዲ ኣምላኽ ስም ወላዲተ ኣምላኽ ተሃንጸት። ጥንቱ ነገሩኸ ከመይ እዩ እንተበሉ ንስም ኣጸዋውዕኡ ጎይትነት ይኹኖ እሞ ኣምላኽናን ጎይታናን ኣምላኽናን ኢየሱስ ክርስቶስ ንደቂ መዛሙርቱ ሁሩ ወመሃሩ ኩሎ ኣህዛበ ንኹሉ ኣህዛብ ኪዱ መሃሩ ዝበሎም ከምቲ ኣብ ማቴዎስ ምዕራፍ 28 ፍቕዲ 19 ብዝበሎም ቃል መሰረት ንዓለም ብወንጌል ምእንቲ ክሓርስዋ ዕጫ ተኻፈልዋ። ናይ ወዲ ሰብ ድሕነት ዝፍጸም ቅዱስ ስጋኡን ብኽቡር ደሙን ምስ ተቐበልካ እዩሞ ዮሐንስ ኣብ ዮሐንስ ምዕራፍ 6:56 ኣበው ወይ ከዓ ኣቦታት ሐዋርያት ንቅዱሳን ኣብ ናይ ሰመርጹ ሰብ ቤት እንዳ ኣካዋውኑ እንዳኣተዉ ቀዲሶም ይቕርቡ ነበሩ። ኣብ መጀመርታ ኣብ ጽርሐ ጽዮን ቀጺሎም ድማ ኣብ ዝተፈላለዩ ናይ ሰብ ቤት ከምኡ ይቕርቡ ነበሩ እሞ ንናይ ጸሎት ስራሕ ድማ ሓደ ምኵራብ ናይ ኣይሁድ ይጥቀሙ ነበሩ። ድሕሪ ቁሩብ ግን ካብ ኣህዛብ ዝኣመኑ ሰባት ቁጽሮም ብጣዕሚ በዝሐ እሞ ብፍላይ ቅዱስ ጳውሎስ ዘእመኖም ንጸሎት እንዳበሉ ናብ ቤት ጣዖት ምእታው ጀመሩ። በዚ ምኽንያት መምህራን ነቶም ህዝቢ ድሕሪ ምእማንኩም ስለምንታይ ናብ ቤት ጣዖት ተኣትዉ ኣለኹም እንተበልዎም ንሕና እንታይ ንግበር ንጽልየሉ ቦታ እውን የብልናን ኢሎም መለሱሎም። እዚ ነገር ተተሓሒዙ ናብ ሐዋርያት ጳውሎስን ባርናባስን በጽሐ። ሽዑ ሓደ ይሕዋት ንምንታይ ዘይነሃንጽ ኢሎም ነገሩ። ቅዱስ ጳውሎስ ግን ሊቀ ሐዋርያት ከይፈቐደ ኣይከውንን እዩ በለ። ስለዚ እዩ ከዓ ሎሚ ሊቀ ጳጳስ እንተ ዘይፈቒዱ ቤተ ክርስቲያን ዘይህነጽ። ድሕሪዚ ቅዱሳን ጳውሎስን ባርናባስን ሐዋርያት ናብ ዘለዎ ከይዶም ነቲ ነገር ንቅዱስ ጴጥሮስ ኣረድእዎሞ። ሊቀ ሐዋርያት ድማ ናይ ጎይታና ፍቓዱ ምዃኑ ምእንቲ ክንፈልጥሲ ተተሓሒዝና ሱባኤ ንእቶ ኢሉ ኣዋጅ ነገረ። ኣብ ዓለም ዘለዉ ክርስቲያን ንኹሎም ብሓደ ልቢ ሱባኤ ኣተዉ። ኣብ ናይ መጨረሽታ ሱባኤ ድማ ክብሪ ይኹኖሞ ኣምላኽናን መድኃኒናን ኢየሱስ ክርስቶስ ብግርማ ናብኦም ወረደ። ንኹሎም ሐዋርያት ድማ ኣብ ደመና ጽዒኑ ፊልጵስዮስ ኣብጽሖም። ካብ ከተማ ውፅእ ኢሉ ናብ ዘሎ መሬት ድማ ቤተ ክርስቲያን ብናይ ኣደይ ድንግል ማርያም ስም ህነጹ ኢሉ ኣዘዞም። ንቅዱስ ጴጥሮስ ድማ 3 ዓሌት ሃቦ። ንዕአን ድማ ኣብ ምድሪ ተኺሉ ጎይታና ኣቆመሉ። ሐዋርያት እንዳሓገዙ ግርምቲ ዝኾነት 3 ክፍሊ ዘለዋ ናይ መጀመርታ ቤተ ክርስቲያን ኣብ 52 ዓመተ ምህረት በዛ ዕለት ተሃንጸት። ነዛ ቤተ ክርስቲያን ድማ ጽባሕ ሰኔ 21 ጎይታናን ኣምላኽናን መድኃኒናን ኢየሱስ ክርስቶስ ባዕሉ ቀደሳ። ኣሜን። ኣምላኽና ናይ ድንግል ማርያም ኣዲኡ ፍቕሪ ናይ ዝተቐደሰት ቤቱን ጸጋን ናይ ብሩኻት ሐዋርያት በረኸትን ኣዋና
እመቤትና ቅድስት ድንግል ማርያም፣ ቅድስቲ ቤተ ክርስቲያን፣ ቅዱሳን ሐዋርያት፣ ቅዱስ ኤልሳዕ ነቢይ ዕረፍቱ እዩ። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ ንጉሰ ኢትዮጵያ፣ አባ አሞኒዮስ ዘሃገረቶና፣ ቅድስቲ ሳድጅ የዋሒት። ብዕዮ ብጻዕሪ ድቃስ ለይቲ ብምስኣን ብጥሜት ብጽምኢ ብስእነት ምግቢ ኣብ ጥራይ ዝባነይ ቁሪ ብምቕባል ነበርኩ። ኣብ ርእሲ እዚ ኩሉ ከዓ እቲ ብዛዕባ ኩለን ኣብያተ ክርስቲያናት ዘለኒ ሓልዮት ኣብ ጸጽባሕ የጽብበለይ ኣሎ። ሓደ ክደክም ከሎ ሓደ ከዓ እደክም፣ ሓደ ብሓጢኣት ክወድቕ ከሎ ኣነ ከዓ ኣሓዝን ይብል ኣብ ቀዳማይ ቆሮንጦስ ምዕራፍ 11 ክሳብ 23 ፍቕዲ 23 ክሳብ 28 ክንረኽቦ ንኽእል። በረኸትን ረድኤትን ጣዕምን ፍቕርን ናይ ወላዲተ ኣምላኽ ከምኡውን ናይ ቅድስቲ ቤተ ክርስቲያንና ምስ ኩላትና ይወዓል። ኣሜን ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጓል መላእክቲ ተኣርምልይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።